ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ሎማዓንቲ ካብ ቃል እግዚኣብሔር ካብ ስሕተት ባሮት ኣምላኽ እንታይ ንመሃር ብዝብል ኣርእስቲ ካብ ኣብርሃም፣ ካብ ሙሴ፣ ካብ ዳዊት ጽንሕ ኢልና ድማ ካብቶም ካልኦት ክንመሃር ኢና። ሎማዓንቲ ካብዞም ሰለስተ ሰባት ካብ ኣብርሃም፣ ካብ ሙሴ፣ ካብ ዳዊት ሕጽር ብዝበለ ካብ ቃል ኣምላኽ ክንርኢ ኢና። ኩሉ ጽሑፍ ንትምህርትና እዩ ተጻሒፉ፣ ንመለበሚ፣ ንተግሳጽ፣ ንትምህርቲ። ንመለበምን ንተግሳጽን ኣብ ቀዳማይ ቆሮንጦስ ምዕራፍ 10፣ ንትምህርቲ ኣብ ሮሜ 15፣ ብጠቕላልኡ ድማ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ጥቕልል ኣቢሉ ድማ ኣብ ካልኣይ ጢሞቴዎስ ምዕራፍ 3 ካብ 14 ክሳዕ 17 ተጻሒፉ ኣሎ። እግዚኣብሔር ክዛረበናን ክምህረናን ክንጽሊ ኢና። ጎይታይን ኣምላኸይን፣ በዛ ሰዓት እዚ ኣብ ቅድሜኻ ንቐርብ ኣለና። እቲ ንሰብ ዘይከኣሎ ንዓኻ ይከኣለካ እዩ እሞ፣ እግዚኣብሔር ኣምላኽ፣ እንሆ ንኸነገልግል ኣገልገልቲ ሓድሽ ኪዳን ክንከውን ከኣልቲ ስለ ዝገበርካና ሽምካ ይባረኽ። ኩሎም ዝሰምዑ ዘበሉ በዚ ቃል እዚ ተማሂሮም ክልብሙ ድማ ኣነን ኣሕዋተይን ኣሓተይን ንቕዱስ ቃልካ ዝፈርህ ልቢ ክትበና ንጽሊ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ብኢየሱስ ክርስቶስ ስም ኣሜን። ካብ ስሕተት ባሮት ኣምላኽ እንታይ ንመሃር? መበገሲና ኣብ ቀዳማይ ቆሮንጦስ፣ ይቕሬታ፣ ቀዳማይ ቆሮንጦስ ምዕራፍ 10 ይብል ኣለኹ። ብምሉኡ ካብ 1 ስጋዕ 13 እንድሕር ኣንቢብኩሞ ጽቡቕ እዩ። መበገሲኡ ኣብኡ ስለ ዘሎ። ኣነ ግን ካብ ቁጽሪ 11፣ እዚ ኹሉ መለበሚ ክኸውን እዩ ዝበጽሖም። ንኣና እቲ መወዳእታ ዘመን ንዘርከበና እውን ንተግሳጽ ክኾነና እዩ እተጻሕፈ። መለበሚ፣ ተግሳጽ። ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ። ተምሃር። ንስኻ እውን ክትወድቕ ትኽእል ኢኻ። ንስኻ እውን ክትወድቂ ትኽእል ኢኺ። ኣገልጋሊ ኹን ተገልጋሊ፣ ኩላህና ክንመሃር ይግብኣና እዩ። እንታይ እዩ ዝብል ዘሎ? ኩላቶም ኣቦታትና ትሕቲ ደመና ከም ዝነበሩ፣ ኩላቶም እውን ባሕሪ ከም ተሳገሩ ዘይትፈልጡ ክትኮኑ ኣይፈቱን እየ ኢልዎም ንሰብ ቆሮንጦስ። ኩላቶም ድማ ብደመናን ብባሕርን ናብ ሙሴ ተጠምቁ። ኩላቶም ከኣ እቲ ሓደ መንፈሳዊ መግቢ በልዑ። ኩላቶም እውን እቲ ሓደ መንፈሳዊ መስተ ሰተዩ። ካብቲ ዝስዕቦም ዝነበረ ከውሒ፣ መንፈሳዊ ከውሒ ሰትዮም እዮም እሞ፣ እቲ ከውሒ እቲ ኸዓ ክርስቶስ እዩ። ኣብ ብሉይ ኪዳን ክርስቶስ ከም ከውሒ ተመሲሉ የገልግሎም፣ ይስዕቦም ነይሩ። ካባታቶም እቶም ዝበዝሑ ግና ንኣምላኽ ባህ ኣይበልዎን። ጎይታ ተቐቢለ እኹል ኣይኮነን። ብደሙ ድሒነ እኹል ኣይኮነን። የሱስ ጎይታ ኢልካ ኣብ ህይወትካ ምቕባል እኹል ኣይኮነን። ብባሕሪ ኤርትራ ተሳጊረ ተጠሚቐ እኹል ኣይኮነን። መንፈስ ቅዱስ ተመሊአ እኹል ኣይኮነን። ምኽንያቱ ባሕሪ ከም እተሳገሩ ዘይትፈልጡ ክትኮኑ ኣይፈቱን እየ። ኩላቶም ኣቦታትና ትሕቲ ደመና ከም ዝነበሩ፣ ደመና ናይ መንፈስ ቅዱስ ምሳሌ እዩ። ኩላቶም ባሕሪ ከም ተሳገሩ፣ ጥምቀት ካብቲ መንፈሳዊ ከውሒ፣ መንፈሳዊ መግቢ በሊዖም፣ ቅዱስ ቁርባን ወሲደ፣ ካብቲ መንፈሳዊ ከውሒ ሰትዮም፣ ደሙ ተኻፊለ እኹል ኣይኮነን። ካባታቶም እቶም ዝበዝሑ ንእግዚኣብሔር ባህ ኣይበልዎን። ስለዚ ኣብ በረኻ ተወድኡ። እዚ ኸዓ ከምቲ ንሳቶም እተመነይዎ ንሕና ነቲ እከይ ምእንቲ ኸይንምነ መለበሚ ይኾነልና። መለበሚ እምበኣርከ እቲ ህዝቢ ክበልዕ ክሰቲ ተቐመጠ ክሰሓቕ እውን ተንስአ ዝብል ከም እተጻሕፈ፣ ከምቶም ገሊኣቶም ኣምለኽቲ ጣዖት ኣይትኹኑ። ከምቶም ገሊኣቶም ዝመንዘሩ ብሓንቲ መዓልቲ 23,000፣ 24,000 ዝወደቑ ኣይንመንዝር። ከምቲ ገሊኣቶም ዝፈተንዎ እሞ በትማን ጠፍኡ። ንክርስቶስ ኣይንፈትኖ። ከምቲ ገሊኣቶም ዘዕዘምዘሙ እሞ እቲ መጥፍኢ ዘጥፍኦም፣ ኣይነዕዘምዝም፣ ኣይነጉረምርም። እዚ ኩሉ መለበሚ ክኸውን እዩ ዝበጽሖም። ንዓና እቲ መወዳእታ ዘመናት፣ ኣብ መወዳእታ ዘመን ኢኻ ዘለኻ፣ ኣብ መወዳእታ ዘመን ኢና ዘለና። ዝበጽሖም መወዳእታ ዘመናት ከም እዩ ዝበጽሖም። ንዓና እቲ መወዳእታ ዘመናት ንዘርከበና ኣርኪቡና ንተግሳጽ ክኾነና ይተጻሕፈ። መለበሚ ተግሳጽ። ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ። ኣገልጋሊ ኹን ተገልጋሊ፣ ጸዊዕኒ ጎይታ በል ኣይትበል። ተባዕታይ ኩን ኣንስታይ፣ ደው ኢልካ ዘለኻ ከይትወድቕ ተጠንቀቕ። መለበሚ ተግሳጽ። ዝወዓለ እንገርካ ሰሓተ ይምከርካ። ሸይቶም እዮም እሞ ዋላ ንሳቶም ብህይወት ኣይሃልዉ፣ በዚ ጽሑፍ ገይሮም ይምዕዱና ኣለዉ። ክንግሰጽ። ካልኣይ ከ ኣብ ሮሜ ምዕራፍ 15 ዘሎ እዩ። ኣብ ሮሜ 15 ኸ እንታይ ይብል? ካብ ቁጽሪ 2፣ ካብ ቁጽሪ 2፣ ከምቲ ጽሑፍ ጸርፍቶም ጸረፉኻ ኣባይ ወደቐ ዝብል፣ ክርስቶስ ድማ ንርእሱ ባህ ዘብሎ ኣይደለየን እሞ፣ ነፍሲ ወከፍና ንብጻዩ ምእንቲ ኻንጾ ብሰናይ ነገር ዘበለ ባህ የብሎ ኢሉ። እቲ ዋና ነገር ግን ኣብ ቁጽሪ 4 ዘሎ እዩ። ብትዕግስትን ብምጽንናዕ ጽሑፋትን፣ ለካ ጽሑፋት የጸናንዕ፣ ንምጽንናዕ እውን ይኸውን እዩ። ተስፋ ምእንቲ ክኾነልና እቲ ቀደም እተጻሕፈ ዘበለ ኩሉ ንምህሮና እዩ እተጻሕፈ። ንትምህርቲ፣ ንትምህርቲ ተጻሒፉ፣ ብኡ ክንጸናናዕ፣ ብኡ ክንመሃር። በኣር ንትምህርቲ፣ ንተግሳጽ፣ ንመለበሚ፣ ካልእ ከ ንምቕናዕ፣ ንጽድቂ ዝኸውን ምእዳብ። ኣብ ካልኣይ ጢሞቴዎስ ምዕራፍ 3 ካብ 14 ዘሎ እንድሕር ኣንቢብናዮ፣ ካልኣይ ጢሞቴዎስ ምዕራፍ 3፣ ይቕሬታ፣ ምዕራፍ 3 ካብ ቁጽሪ 14 እቲ ጽሑፍ ከምዚ ይብል። እግዚኣብሔር ይመስገን። እንታይ ኢልዎ ጳውሎስ ንጢሞቴዎስ? ንስኻ ግና ካብ እንመን ከም እተምሃርካ ፈሊጥካ። መን ክብል ከሎ ሰብ እዩ። ስለዚ ዝመሃርዎ ሰባት ኣለዉ። ነተን ካብ ቁልዕነትካ ጀሚርካ ብእምነት ብክርስቶስ የሱስ ንምድሓን ከለብማኻ ዝኽእላ ቅዱሳት ጽሑፋት፣ ብሉይ ኪዳን ማለት እዩ። ምኽንያቱ ኣብቲ እዋንቲ ሓድሽ ኪዳን ኣይተጻሕፈን ነይሩ። ቅዱሳት ጽሑፋት ኢልዎም ዘሎ ሕጊ ሙሴን ነቢያትን መዝሙራትን ከለብማኻ ዝኽእላ ቅዱሳት ጽሑፋት ሒዝካ ባ ፈሊጥካ በቲ ተምሃርካዮን እተረዳእካዮን ጽናዕ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም እንትኸውን፣ ናይ ኣምላኽ ሰብ ኣገልጋሊ ኣምላኽ ክኸውን ዘለዎ ሰብ፣ እዚ ኩሉ ዕጥቂ ብምሉእ ኣብ መጽሓፍ ቅዱስ ዘሎ፣ ዘለብም፣ ዝግስጽ፣ ዝምህር፣ ዘጸናንዕ፣ ዘቕንዕ፣ ንጽድቂ ዝኸውን ዝእድብ ጽሑፋት ብምልኣት ፈሊጡ እዩ ዘገልግል። ዘዘድልዮ መመሪጹ ከምዚ ናይ ሎሚ ኣብ ትሕቲኡ እንደረኣይዎ ኣዛኖም ኣስሓይዎም ደኣ ብትምኒት ርእሶም መማህራን ዝእክቡ እምበር ነቲ ጥዑይ ትምህርቲ ዘይዕገስሉ ዘመን ክመጽእ። መመሪጾም ቆንጢሮም ቆናጢሮም ዝምህሩኻ ዝምህሩኺ ከስሕቱኻ እዮም። ስማዕ፣ ምልኣት ኣለዎ ቃል ኣምላኽ ብምሉእ፣ ብኹሉ ኩርናዕ ብምሉእ። ስለዚ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም እንትኸውን ሲ መንፈስ ኣምላኽ ዝነፈሶ ዘበለ ጽሑፍ፣ ለካ ብሉይ ኪዳን እዚ ቅዱስ ጽሑፋት ኢልዎ ዘሎ መንፈስ ኣምላኽ ዝነፈሶ እዩ። ኡፍ ኢሉሉ እግዚኣብሔር። ህይወት ኣለዎ። ናይ ኣምላኽ ምኽሪ እዩ። ናይ ኣምላኽ ቃል እዩ። ናይ ኣምላኽ ሓሳብ እዩ። ምእንቲ ኸውን መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ ከምቲ ኣብ ሮሜ 15 ዘንባብና፣ ንተግሳጽ ከምቲ ኣብ ቀዳማይ ቆሮንቶስ 10 ዘንበብና፣ ንምቕናዕ ንጽድቂ ዝኸውን ምእዳብ ትምሃር። ሽዑ እቲ ተምሃርካዮ ኣብ ተግባር ተዘይውዒልካዮ ትግሰጽ። ምስ ተገሰጽካ ኸ ትቐንዕ፣ ትቐንዕ። ስለዚ ትምህርትን ተግሳጽን እዮም ንሰብ ዘቕንዕዎ። ትምህርቲ ጥራይ ኣይኮነን። ካልእ ከ ንጽድቂ ዝኸውን ምእዳብ ይጠቅም። እዱብ ህይወት ትሕሽዑ ምስ ቀናዕካ፣ ቅኑዕ ህይወት፣ ብጽድቂ ዝተኣደበ ህይወት ሒዝካ ትመላለስ። ዘይቀጽዕ፣ ዘይገንሕ ሰብ ንኣምላኽ ኣይበቅዕን። ድሓር እንታይ ኢልዎ ንጢሞቴዎስ? ንስኻ ግና ኢልዎ፣ ብኹሉ ዓቕልን ብኹሉ ምህሮን ነቲ ቃል ክትሰብኽ፣ ክትሰብኽ ጥራይ እኹል ኣይኮነን። ብግዚኡን ብዘይግዚኡን ከተስምዕ፣ ከተስምዕ እኹል ጥራይ ኣይኮነን። ክትገንሕ፣ ክትቀጽዕ፣ ክትምዕድ፣ ምቕጻዕ እውን ኣለዎ። ምግናሕ ጥራይ ኣይኮነን። ዝቕጻዕ ይቕጻዕ። እግዚኣብሔር ተመስገን ይኹን። እምበኣር ካብ ስሕተት እዞም ዝሓለፉ ኣቦታትና ኣብርሃም፣ ሙሴ፣ ዳዊት እንታይ ንምሃር? ኣብርሃም ብእምነት ከይዓበየ ከሎ እቲ ኩሉ ዝኽእል ኣምላኽ ብትኽክል ስለ ዘይፈለጦ ገለ ክሽግሮ ከሎ ዘዋፅኦ መንገድታት እዩ ዝሓሪ ነይሩ። እዞም ኩሎም ኣገልገልቲ ኣምላኽ ኣብርሃም፣ ሙሴ፣ ዳዊት እቲ ተጋገይዎ ጌጋ፣ እቲ ዝሰሓትዎ ስሕተት መጀመርያ ንኣምላኽ ካብ ዘይምፍላጥ እዩ። ካልኣይ ከ ቃል ኣምላኽ ካብ ዘይምፍላጥ እዩ። ንኣምላኽ ዘይምፍላጥ፣ ንቃል ኣምላኽ ዘይምፍላጥ ክትጋገ ናይ ግዲ ይገብር ትኸውን፣ ትግሰጽ፣ ትመዓድ፣ ትግናሕ፣ ትቐንዕ፣ ትልብም። እግዚኣብሔር ተመስገን ይኹን። ስለዚ መለበሚ ገዲፎምልና ኣለዉ። ኣብርሃም እንተ ደኣ መጺና ኣብ ዘፍጥረት 12 እዩ እግዚኣብሔር ዝጽውዖ። ዘፍጥረት 11 ይጅምር እቲ ታሪኽ። ዘፍጥረት 12 ውፃእ ይብሎ እግዚኣብሔር፣ ይዛረቦ ወፂኡ። ነገር ግን ጥሜት ምስ ኮነ እንታይ ገይሩ? ጥሜት ምስ ኮነ ናብ ግብፂ ወሪዱ። ኣምላኽ ኩሉ ከም ዝኽእል፣ ኣብቲ ዘለዎ ስፍራ መኣዲ ክሰርዕ ከም ዝኽእል፣ ኣብቲ ምድረ በዳ እንጌራ ክፈጥር ከም ዝኽእል እምነቱ ስለ ዘይዓበየ ናብ ግብፂ ወሪዱ ክሕሱ ንሪኦ። ናብ ግብፂ ትወርድ ትሕሱ። ዓለም ማለት እዩ ግብፂ። እሞ ዝኾነ ሰብ ምእንቲ እንጌራ ክብል ናብ ግብፂ ዝወርድ ክሕሱ ናይ ግዲ እዩ። ስለዚ ኣብ ኤውሮጳ ዝመፀ ህዝቢ፣ ኣብ ካልእ ዓዲ ዝኸደ ህዝቢ ክሕሱ ዝነብር ምእንቲ እንጌራ፣ ምእንቲ እንጌራ። ዘፍጥረት ምዕራፍ 11 ዝጀመረ 12፣ እግዚኣብሔር ድማ ንኣብርሃም በሎ፣ ካብ ምድርኻን ካብ ኣዝማድካን ካብ እንዳቦኻን ኣነ ናብ ዘርእየካ ምድሪ ኣቢልካ ውፃእ፣ ንዓብዪ ህዝቢ ክገብረካን ክባርኸካን እየ፣ ንስምካ እውን ከዕብየ እየ፣ ንበረኸት ድማ ክትከውን ኢኻ። ንዝባርኾኻ ክባርኾም፣ ንዝረግሞኻ ክረግሞም እየ። ዓሌታት ኩላ ምድሪ ድማ ብኣኻ ማለት ብዘርእኻ ክባረኹ እዮም ኢልዎ። ኣብርሃም ግን ንሎጥ ተማሊኡ ኸይዱ። ስግኣት ስለ ዝነበሮ ሓገዝ ክኾኖ ኢሉ ድዩ? ኣይዓበየን ብእምነት ነይሩ። ድሓር ግን ናብ ግብፂ ወሪዱ፣ ናብ ግብፂ ወሪዱ። ቁፅሪ 10፣ ኣብቲ ሃገር ከዓ ጥሜት ኮነ። ኣብቲ ሃገር ጥሜት ስለ ዝበርትዐ ድማ ኣብርሃም ብስደት ኣብኣ ክቕመጥ ናብ ግብፂ ወረደ። ኮነ ከዓ ናብ ግብፂ ክኣቱ ምስ ቀረበ ንሰበይቱ ሳራይ፣ "ኖ መልክዐኛ ሰበይቲ ምዃንኪ ፈሊጠ ኣለኹ እሞ ክኸውን ድማ እዩ፣ ግብፃውያን ምስ ዝርእዩኺ ሰበይቲ እያ ክብሉ እዮም፣ ንዓይ ቀቲሎም ንዓኺ ብህይወት ይሓድጉ። እምበኣርሲ በጃኺ ብሳላኺ ምእንቲ ንዓይ ክጥዕም ነፍሰይ ድማ ብኣኺ ክድሕንሲ ሓብቲ እየ ደኣ በሊ" በላ። ኮነ ድማ ኣብርሃም ኣብ ግብፂ ምስ ኣተወ ግብፃውያን ነታ ሰበይቲ መልክዐኛ ምዃና ረኣዩ። ክሕሱ ከሎ ንርኢ። ድሓር ኣብ ቁፅሪ 18 ፈርዖን ድማ ንኣብርሃም ናብኡ ፀዊዑ፣ "እንታይ ደኣ እዚ ዝገበርካኒ? ስለምንታይ ከ ኢኻ ሰበይትኻ ምዃና ዘየፍለጥካኒ? ስለምንታይ ሓብተይ ኣበልካ? ሰበይተይ ክትከውን ምወሰድክዋ ነይረ። ሕጂ ኸዓ ናትልካ ሰበይትኻ ሒዝካ ኺድ" በሎ። ስምዑ፣ እግዚኣብሔር ኣብቲ ጥምዮት ዘለዎ ስፍራ ከም ዝባርኾ ናይ ኣምላኽ ኤልሻዳይነት ከኣልነት ስለ ብእምነት ዘይዓበየ ናብ ግብፂ ወሪዱ ክሕሱ ከሎ ንርኢ። ኣብዚ ጥራይ ድዩ? ኣብ ምዕራፍ 20 ከይተረፈ ነዚ ኣበሳ እዚ ክደግሞ ከሎ ንርኢ። ስለ ዘይተነስሓሉ፣ ተዘይተነሲሕካሉ ክደጋግሞ ክትነብር ኢኻ። ክደጋግምዮ ክትነብሪ ኢኺ። ካብ ኣብርሃም ተምሃር፣ ንመሃር ኩላት። ምዕራፍ 20 ኣንብብዎ ባዕልኻትኩም። ኣብርሃም ድማ ካብኡ ንምድሪ ደቡብ ኣቢሉ ተጓዕዘ። ኣብ መንጎ ቃዴስን ሹርን ተቐመጠ። ኣብ ጌራር ስደተኛ ኮይኑ ነበረ። ኣብርሃም ድማ ብዛዕባ ሰበይቱ ሳራ ሓብተይ እያ በለ። ኣቤሜሌክ ንጉስ ጌራር ከዓ ልኢኹ ወሲድዋ። ሽዑ እግዚኣብሔር ተቃዊምዎ ንኣቤሜሌክ። ስለምንታይ ደኣ ትሕሱ ኢልዎ? ስለምንታይ ደኣ ሓብተይ እያ ትብል ኢልዎ? ቅድም ስለ ዘይተነስሓሉ፣ ዘይጓሃየሉ ክደግሞ ከሎ ንርኢ። ምድጋም ጥራይ እዩ። ንወዱ ከይተረፈ ለኪምዎ። ወዱ እዚ ነገር እዚ ክደግሞ ከሎ ንርኢ፣ ክሕሱ ከሎ። ስለዚ ክልክም ይኽእል እዩ እንተዘይተነሲሕካሉ። ብምልኣት ተነሳሕ፣ ተምሃር፣ ንመሃር ኩላህና። ኣብ 26 ይስሐቅ ወዱ ልክዕ ከምኣ ገይሩ። ብጀካ እቲ ቀዳማይ ብዘመን ኣብርሃም ዝኾነ ጥሜት ኣብቲ ሃገር ካልእ ጥሜት ኮነ። ይስሐቅ ከዓ ናብ ኣቤሜሌክ ንጉስ ፍልስጤማውያን ናብ ጌራር ከደ። ኣብታ ቀዳመይቲ ናብ ግብፂ፣ እንተ ካልኣይቲ ዝኸዳ ናብ ጌራር ኣብርሃም። ልክዕ እሱ ድማ ናብ ጌራር። እግዚኣብሔር ድማ ተራእዮ በሎ፣ ናብ ግብፂ ኣይትውረድ፣ ኣብታ ኣነ ዝብለካ ምድሪ ተቐመጥ። እዛ ኹላ ሃገር ንኣኻን ንዘርእኻን ክህበካ እየ እሞ ኣብዛ ምድሪ እዚኣ ስደተኛ ኾንካ ተቐመጥ። ኣነ ኸኣ ምሳኻ ክኸውን ክባርኸካ እየ። እቲ ነቦኻ ኣብርሃም ዝመሓልኩሉ ማሕላ ድማ ከቑሞ እየ እናበለ ይዛረቦ። ስለዚ ነታ ቃል ተኣዚዝዋ። እሞ ቁፅሪ 12 እንታይ ድዩ ዝብል? ይስሐቅ ከዓ ኣብታ ምድሪ እቲኣ ዘርአ፣ በታ ዓመት እቲኣ ከዓ 100 ዓመት ረኸበ። እግዚኣብሔር ድማ ባረኾ። ኣብ ምድረ በዳ ይምግብ ይቕልብ እግዚኣብሔር። ስማዕ፣ ሎጥ እዩ ብዓይኑ ዝረኣዮ ብእዝኑ ዝሰምዖ ሓርዩ መሪፁ ዝኸይድ። ኣምላኽ ኣብ ምድረ በዳ መኣዲ ክሰርዕ ይኽእል እዩ፣ ይኽእል። ስሕተት ኣብርሃም ቀዳማይ ካብ ዘይምእማኑ፣ ንኣምላኽ ካብ ዘይምፍላጡ። ኣብ 16 ኸ፣ ኣብ ምዕራፍ 15 ካባኻ ዝውለድ ዘርኢ እዩ ዝወርሰካ ኢልዎ። ምኽንያቱ እንታይ ኢልዎ? ኣብ ቁፅሪ 2 ምዕራፍ 15 ኣብርሃም ድማ፣ "ወእግዚኣብሔር ጎይታይ፣ ኣነ ውሉድ ዘይብለይ እኸይድ ኣለኹ፣ ወራስ ቤተይ ዝኸውን ደኣ ንሱ ኣልኣዛር በዓል ደማስቆ እዩ። እንታይ ክትህበኒ ኢኻ?" በለ። ኣብርሃም ከዓ፣ "ገለ ዘርኢ ኣይሃብካንን፣ እንሆ ድማ ሓደ ኣብ ቤተይ ተወልደ ክወርሰኒ" በለ። እንሆ ከዓ ቃል እግዚኣብሔር ከምዚ ኢሉ ናብ ኣብርሃም መጸ፣ "ኣይፋልካን፣ ካብ ከስዓኻ ዝወፀ ክወርሰካ እምበር እዚስ ኣይወርሰካን እዩ።" ንግዳም ኣውፂኡ ሽዑ ከዋኽብቲ ርእይዎ፣ ሑፃ ባሕሪ ቁፀር ኢልዎ። እዚ ኢልዎ ከብቅዕ ኣብ ምዕራፍ 16 ሳራ፣ "ኣነ ዕለታተይ ሓሊፉ እዩ፣ ስለዚ ኣብ ኣጋር እቶ" ኢላ ኣስሒታቶ። እዚ ቃል እዚ ተቐቢሉ ከሎ በቋራጭ ኖ ይኽእል እግዚኣብሔር ዝሞተ ማህፀን ከተስእ፣ ይኽእል እግዚኣብሔር ኣብ ምድረ በዳ ከብቁል። ካልነት ኣምላኽ ዘይምፍላጥ። ሽዑ እግዚኣብሔር ናብ ኣጋር ምስ ኣተወ ን23፣ 24 ዓመት ኣጉሂዎ ስለ ዝኾነ ጸጥ ኢሉ። ኣብ 76 ዓመት ክኸውን ከሎ ንእስማኤል ወሊድዎ። ሽዑ ኣብ 99 ዓመት ምስ ኮነ፣ ድሕሪ 23 ዓመት እግዚኣብሔር እንታይ ኢልዎ? ምዕራፍ 17 ቁፅሪ 1፣ ኣብርሃም ወዲ 99 ዓመት ምስ ኮነ እግዚኣብሔር ተራእዮ፣ "ኣነ እቲ ኩሉ ዝኽእል ኣምላኽ እየ፣ ኣብ ቅድመይ ተመላለስ። ኣነ እቲ ኩሉ ዝኽእል ኣምላኽ እየ፣ ኣብ ቅድመይ ተመላለስ፣ ፍጹም ከኣ ኹን። ክዳነይ ድማ ኣብ መንጎይን ኣብ መንጎኻን ክቐውም እየ፣ ኣዝየ እውን ከብዝሓካ እየ" ድማ በሎ። ኣብርሃም ከኣ ብገጹ ዝተደፍአ፣ ኣምላኽ ከኣ ከምዚ ኢሉ ተዛረቦ፣ "እንሆ ኣነስ ኪዳነይ ምሳኻ እዩ፣ ንስኻ ኣቦ ብዙሓት ህዝብታት ክትከውን ኢኻ፣ ኣቦ ብዙሓት ህዝብታት ገይረካ እየ እሞ ኣብርሃም ደኣ እምበር ደጊም ስምካ ኣብርሃም ኣይጸዋዕ።" ስምዑ፣ ይስሐቅ ከይተወልደ ኣቦ ብዙሓት ካብ ዘየሎ ናብ ህልው ዝጽውዕ፣ ነቲ ዘየሎኸ ከም ዘሎ ገይሩ ዝጽውዕ ኣምላኽ ንእመን፣ ኩሉ ዝኽእል፣ ምዉት የተንስእ፣ ካብ ምድረ በዳ ኸዓ እንጌራ ይሰርዕ እግዚኣብሔር ተመስገን። ካብ ኣብርሃም ተምሃርናዮ ስሕተት፣ እምነቱ ስለ ዘይዓበየ ንኣምላኽ ብትኽክል ኣይፈለጦን። ኩሉ ዝኽእል ኣምላኽ እዩ ኣምላኽ ኣብርሃም። ስማዕ፣ ስምዒ ይብለክ ኣለኹ። ካብ ኣብርሃም እንመሃሮ ንሱ እዩ። እግዚኣብሔር ተመስገነ ይኹን። ካልእ ናይ ኣብርሃም ክንሪኦ ዝግብኣና ብዙሕ ክህሉ ይኽእል እዩ። ድሓን ግን ናብ ሙሴ ክሓልፍ። ሙሴ ካብኡ እንመሃሮ ጉድለት እንታይ እዩ? ሙሴ ወዲ ጓል ፈርዖን ከይበሃል ብእምነት ንግብፂ ዝሓደገ፣ ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ መከራ ክጸግብ ዝሓረየ፣ ናብቲ ዓስቢ ጠሚቱ ድማ ነቲ ርሑቕ ዝጠመተ፣ ካብ ንግዜያዊ ረብሓ ንርሑቕ ዝጥምት ኣዒንቲ ዘለዎ ሰብ እዩ። ኣብ ዕብራውያን 11 ተጻሒፉ ኣሎ። ካብ 28 ጀሚሩ እንተ ደኣ፣ ካብ 24 ጀሚርና እንተ ደኣ ኣንቢብናዮ ክሳብ 28 ዘሎ። ስምዑ፣ እዚ ሰብ እዚ ግና ክጅምር ከሎ ኣምላኽ ኣብ ልቡ ስለ ህዝቡ ሓሳብ ኣእትዩሉ ነይሩ እዩ እሞ ብመንፈስ ክንዲ ዝገብሮ መጀመርያ ከኣል ዘረባን ሓያልን ስለ ዝነበረ ኣብ ቅልጽሙን ኣብ ስልጣኑን ተወኪሉ ሰብ ብምቕታል፣ ነቲ ጸላኢኻ ብምቕታል ዝሰልጥ መሲልዎ ኣብ ግብሪ ሃዋርያት ምዕራፍ 7 ክስሕት ከሎ ንርኢ። ድሓር ግን ብምኽንያት እቲ ፍርሃት ርእየካ እየ ክትቀትል ከለኻ ዝበሎ ሃዲሙ ናብ ሚድያን ገጹ ምስ ከደ ድሕሪ 40 ዓመት እግዚኣብሔር ብመንፈስ ቅዱስ ተገሊጹ። ኣብታ ቆጥቋጥ ዘጸኣት ምዕራፍ 3 ተገሊጹሉ። ብድሕሪኡ ብኣምላኽ በትሪ ኣምላኽ ሒዙ ኣብ ቅድሚ እግዚኣብሔር ዓብዪ ዓወት ዓብዪ ስራሕ ዝገበረ ናይ ኣምላኽ ሰብ እዩ። ኣማልኽቲ ግብፂ ብስልጣን ዝወቕዐ ምስ ኣምላኽ ኮይኑ ኩሎም ጠንቆልቲ ዘንበርክኽ ናይ ኣምላኽ ትእምርትን ተኣምራትን ሒዙ ዝዓየ ዘጸኣት ምዕራፍ 4፣ 5፣ 6፣ 7፣ 8 ኣንብቡ። ንህዝበይ ከገልግለን ሕደጎ እናበለ ንፈርዖን ዝተቃወመ ናይ ኣምላኽ ሰብ እዩ። ክብሪ ንኣምላኽ ይኹን። እዚ ሰብ እዚ ብዙሕ ፈተና እኳ ዝገጠሞ እንተኾነ ክልተ ዓበይቲ ጌጋታት ግን ወይ ድማ ስሕተታት ግን ነይርዎ። እታ ቀንዲ እንታይ እያ? እታ ቀንዲ ንኣምላኽ ክብሩ ስለ ዝሰረቐ እዩ። ዓሚፅኩምኒ ዝብል ቃል ተጻሒፉ ኣሎ። ዘዳግም ምዕራፍ 32 ካብ 50 ክሳብ 51 ዘሎ ዓሚፅኩምኒ፣ ክብረይ ወሲድኩም። ቅድሚኣ ዘላ ድማ ኣብ ዘጸኣት 20 እግዚኣብሔር ንኹሉ ዓይነት ሓጢኣት ይቕረ ዝብል እኳ እንተኾነ ጣዖት ዘምልኽ ኣክንድኡ ካልእ ዝትክእ ወይ ድማ ምስ ኣምላኽ ካልእ ኣማሪፁ ዝገብር ብጀካ እግዚኣብሔር ካልእ ዘምልኽ ዕጣን ዝዓጥን ናብ ጠንቋሊ ዝኸይድ ምስ መናፍስቲ ዝራኸብ ካልእ ኣምላኽ ኣክንድኡ ብፍርሃት ዝግዛእ ብጀካ ንኣምላኽ ንሱ ክሳዕ ሳልሳይ ራብዓይ ወለዶ ከም ዝቐጽዖ ሕጊ ክህቦ ከሎ ተዛሪብዎ። ኣበይ? ዘጸኣት ምዕራፍ 20 ካብ 1 ክሳዕ 17 ኣንብቦ፣ ኣንብብዮ። ኣነ ክሳዕ ሳልሳይ ራብዓይ ዝቐጽዕ ኣብ ላዕሊ ኣብ ሰማይ ካብ ዘለዉ ካልኦት ኣማልኽቲ ኣብ ቅድመይ ኣይሃልውኻ። ኣብ ታሕቲ ኣብ ምድሪ ካብ ዘለዉ፣ ኣብ ማይ ኣብ ትሕቲ ምድሪ ካብ ዘለዉ ምስልን ስእልን ዘበለ ንኣኻ ኣይትግበር። ምስሊ ስእሊ ኣይትግበር ብጀካ እግዚኣብሔር። እግዚኣብሔር መንፈስ ኣይረአን። እታ ሓሳዊ ስእሊ ወዲ ስእሊ ትገብር ዘለኻ፣ ምስሊ ወዲ ምስሊ በኢየሱስ ስም ትሕሱ ኣለኻ። ንእግዚኣብሔር ትንዕቆ ኣለኻ። ከዋርደካ እዩ። መከራ ክትጸግብ እያ። ቁጽሪ 5፣ ኣይትስገደሎምን ኣይተገልግሎምን ድማ ኣነ እግዚኣብሔር ኣምላኽካ ቀና ኣምላኽ እየ እሞ ንጸልኡኒ ሓጢኣት ኣቦታት ካብ ደቂ ክሳዕ ሳልሳይ ራብዓይ ወለዶ ዝቐጽዕ እየ። ንዝፈትውኒ ግና ትእዛዛተይ ንዝሕልዉ ክሳዕ 1000 ወለዶ ምሕረት ዝገብር እየ ኢሉ። ምሕረቱ ዝበዝሐ ኣምላኽና ብሩኽ ይኹን። ድሓር ኣብ 32 ዘጸኣት ደቂ እስራኤል ሙሴ ናብ ከረን ምስ ደየበ ጣዖት ምስ ገበሩ ድሕሪ 40 መዓልቲ ምስ ወረደ ንኹሎም ጣዖት ዘምለኹ ብሰይፊ ክመቱ ኣዚዙ። ነገር ግን ገና ኣብቲ ናይ ጣዖት ልቢ ዘለዎም ሰባት ኣብ መንጎኦም ስለ ዝነበሩ ዝተረፉ ዘይረኸብዎም ስሊኦም ለሚኑ። ኣምላኽ ግን ንዝቐዝፎ ክቐዝፎ ኢሉ። ኮነ ድማ ንጽባሒቱ ሙሴ ኢሉ ኣብ ዘጸኣት 32 ነቶም ህዝቢ ንስኻትኩም ዓብዪ ሓጢኣት ገበርኩም፣ ሕጂ ኸዓ ምናልባሽ ሓጢኣትኩም እንተተዓረቁ ናብ እግዚኣብሔር ክድይብ እየ በሎም። ሙሴ ድማ ናብ እግዚኣብሔር ተመሊሱ፣ ኣየ እዚ ህዝቢ እዚ ዓብዪ ሓጢኣት ገበረ፣ ንኣታቶም ከዓ ኣማልኽቲ ወርቂ ገበሩ፣ ሕጂ ድማ ሓጢኣቶም ይቕረ በለሎም፣ እንተዘይኮነስ ካብቲ ዝጸሓፍካዮ መጽሓፍ ሕኸኸኒ በለ። እግዚኣብሔር ድማ ነቲ ዝበደለኒ ሓቆ ካብ መጽሓፈይ ናይ ጣዖት ኣገልጊሎም ሲ ይቕረ በለሎም ኣይበሃልን። ክቐጽዕ ኣለዎ ናይ ግዲ ነቲ ዝበደለኒ ሓኮ ኢሉ። ሕጂ ኸዓ ኺድ ኢልዎ እግዚኣብሔር። እሞ እቲ ኣሮን ዝገበሮ ምራኽ ስለ ዝገበሩ እግዚኣብሔር ነቶም ህዝቢ ቀዘፎም። ድሓር ኣብ 34 ስማዕ ኣነ ባህርያ ኣይቅይርን ኢሉ። ዘጸኣት 34 ጽላት ሒዝካ ደይብ ናባይ ከተተዓርቕ እኳ ናብ ቅድመይ እንተመጻኻ ሽመይ ከእውጅ ኣብ ቅድመኻ። እግዚኣብሔር፣ እግዚኣብሔር መሓርን ጸጋውን ኣምላኽ ንኹራ ደንጓይ በዓል ብዙሕ ለውሃትን ሓቅን ክሳዕ 1000 ወለዶ ጸጋ ዝሕሎ ዓመፅ ምትሕልላፍ ሓጢኣት ይቕረ ዝብል ግናኸ ንበዳሊ ጣዖት ንዘምልኽ ንበዳሊ ከም ንጹህ ዘይርኢ ሓጢኣት ኣቦታት ዳ ኣብ ደቅን ኣብ ደቂ ደቅን ክሳዕ ሳልሳይ ራብዓይ ወለዶ ዝቐጽዕ። ሙሴ ድማ ቀልጢፉ ኣብ ምድሪ ፍግም በለ። ስምዑ፣ ጣዖት ኣምሊኽኩም ዝወግሓልኩም ከይመስለኩም። ብዘይካ እግዚኣብሔር ካልእ ተምልኽ ክጠፍእ ኢኻ። ጌግኡ ርኢኹሞ ዶ? ካብ መጽሓፍ ሕኸኸኒ? ኖ፣ ነቲ ዝበደለኒ ክሓኮ እዩ። ካልኣይ፣ ኣብ ዘጸኣት እባ ዘኍልቍ ምዕራፍ 20 ነቲ ማይ ተዛረብዎ ኢልዎ። ንሳቶም ግና ተቖጢዖም ሃሪሞሞ። ማይ እኳ እንተወፀ፣ ኣቱም ዓለወኛታት ኢሎም ብቁጥዓ ስለ ዘነደርዎም፣ ዕሽነት ተዛሪቡ። እንታይ? ስለ ዘይቀደስኩምኒ፣ ብኣይ ስለ ዘይኣመንኩም፣ ስለ ዝዓመፅኩምኒ ኢልዎም እግዚኣብሔር። ኣሮንን ሙሴን እምበኣር እዚ ሓጢኣት እዚ ገይሮም፣ ክብሪ እግዚኣብሔር ዝሰርቕ፣ ዝዕምፅ፣ ንሱ ክቕጻዕ እዩ። ስለዚ ሙሴ ተቐጺዑ፣ ናብ ከነኣን ከየቱ ተኸልኪሉ። ዘዳግም 32፣ 50፣ 51። ስለ ዝዓመፅኩምኒ ንስኻን ሓውኻን ኣይትኣትዉን ኢኹም። ኣብ ምድሪ ተቐጺዖም፣ ድሓር ምስ ዓለም ከይፍረዱ። ስማዕ፣ ጎይታይ፣ ጎይታይ ዝብለኒ ኩሉ መንግስቲ ኣምላኽ ዝኣቱ ኣይኮነን። ብስምካ ዶ ኣጋንንቲ የውፃናን፣ ኣይተነበናን ዶ ሓይሊ ገበርናን፣ ኣቱም ገበርቲ ዓመፃ ክብሎም እየ ኢሉ። ማቴዎስ ምዕራፍ 7 ካብ 15 ክሳብ 23። የሱስ ግን ዓመፅ ዘይብሉ፣ ዓመፃ ጸላእካ ጽድቂ ፈተኻ፣ እግዚኣብሔር ኣምላኽካ ሓለፋ ኩሉ ብጾትካ ብዘይተሓጎስ ቀብኣካ። ኣይትዓምፅ፣ ክብሪ እግዚኣብሔር ኣይትውሰድ። ዝገብሮ እግዚኣብሔር እዩ። ብሽም የሱስ ክርስቶስ ኣሜን።